ሰላም ዝኸበርኩም ዝኸበርክን ተኸታተልቲ ናይዚ ዩቱብ ቻናል፣ ናይ ሰዓት እዚ ሓፀርቲ ህፁፅ ሓበሬታ ሒዘ ቀሪበ ኣለኹ። ብዙሓት ሓበሬታታት ኣብ ዩቱብ ብቕልጡፍ ክፀዓኑ ከለዉ ቀዲሙ ንኣኻትኩም ናይ መዘኻኸሪ መልእኽቲ ወይ ድማ ኖቲፊኬሽን ምእንቲ ክበፅሐኩም፣ እሙንን ወቕታውን ቅልጡፍ ዜናታት ኣብ ነፍሲ ወከፍ ሰዓት ምእንቲ ክትከታተሉ ነዛ ዩቱብ ቻናል ሰብስክራይብ ምግባር ናይ ደወል ምልክት ምጥዋቕ ኣይትረስዑ። ናብቲ ህፁፅ ሓበሬታ ክወስደኩም። ፕሬዚዳንት ኣሜሪካ ዶናልድ ትራምፕ ሰራዊቶም ኣብ ልዕሊ ኢራን ናይ ኣየር መጥቃዕቲ ክፍጸም ትእዛዝ ንምሃብ ይዳለዉ ከም ዘለዉ ዎል ስትሪት ጆርናል ለይቲ ኣብ ዘውጽኦ ጸብጻብ ኣመልኪቱ። ብዛዕባ እዚ ዘስምዐኩም ህጹጽ ሓበሬታ ክህሉ እዩ። ብኻሊእ ወገን ፕሬዚዳንት ዶናልድ ትራምፕ ንወሽመጥ ሆርሙዝ ንምዕጻው ኣብ ልዕሊ ኢራን ከቢድ ኪሳራ ንምብጻሕን ኣብቲ ከባቢ ንዝርከብ ናይ ባሕሪ ሓይሎምን ትእዛዝ ምሃቦም ስዒቡ ናይ ኣሜሪካ ባሕራዊ ሓይሊ ካብ ሎሚ ጀሚሩ ንወሽመጥ ሆርሙዝ ምዕጻው ብወግዒ ኣፍሊጡ። ነዚ ስዒቡ ግና ናብ ወሽመጥ ሆርሙዝ ክቐርቡ ወይ ክሓልፉ ዝፍትኑ ዝኾነ ናይ ኣሜሪካ ናይ ኲናት መርከብ ኣብ ልዕሊኦም ከቢድ ስጉምቲ ከም እትወስድ ኢራን ኣፍሊጣ ኣላ። ኣብ ልዕሊ ናይ ኣሜሪካ ናይ ኲናት መራኽብ እውን ንምትኳስ ድልውቲ ምዃና ገሊጻ ኣላ። ኢራን ኣብ ልዕሊኣ ክእወጅ ወይ ክፍጠር ዝኽእል ዝኾነ ኲናት ዝያዳ ምድላው ከም ዝገበረትን መጥቃዕቲ ብመጥቃዕቲ ንምምላስ ከምቲ ናይ ቀደም ድልውቲ ምዃናን ለይቲ ኣብ ዘውጽአቶ መግለጺ ኣፍሊጣ ኣላ። ዝርዝር ሓበሬታ ከስምዐኩም እየ። ብኻሊእ ወገን ሕቡራት ዓረብ ኤሚሬትስ ከቢድ መጥቃዕቲ ተፈጺምዋ ኣሎ። እዚ መጥቃዕቲ ፍሉይ ዝገብሮ ናይ ሳይበር መጥቃዕቲ ወይ መጥቃዕቲ ሓበሬታ ምዃኑ እዩ። ንኢራን ዝድግፍ ሓደ ናይ ሓበሬታ ጠለፍቲ ጉጅለ ኣብ ልዕሊ ሕቡራት ዓረብ ኤሚሬትስ ዘብጽሕዎ ዘደምም ዝተባህለ መጥቃዕቲ ሓበሬታ እንታይ ይመስል ነበረ? ብዝርዝር ካብ ዘስምዐኩም ካሊእ ጉዳይ ክኸውን እዩ። ብኻሊእ ወገን ፕሬዚዳንት ቱርኪ ረሲፕ ጣይብ ኤርጋዶን ኣብዚ ከቢድ ወጥሪ ኣትዮም ኣለዉ። ኣብ ልዕሊ ሊባኖስ ዝበጽሕ ዘሎ መጥቃዕቲ እስራኤል እንተዘይቋሪጻ ሰራዊት ቱርኪ ኣብ ልዕሊ እስራኤል ስጉምቲ ምውሳድ ክጅምር እዩ ክብሉ ፕሬዚዳንት ቱርኪ ረሲፕ ጣይብ ኤርጋዶን ምዝራቦም ስዒቡ ኣብ መንጎ እስራኤልን ቱርክን ከቢድ ፍሕፍሕ ተፈጢሩ ኣሎ። ኣዝዩ ዘሰንብድን ንመራኸቢ ብዙሃንን ዘይጥዕምን ቃላት እዩ። መራሕቲ እስራኤል ቱርክን ክጻረፉ ለይቲ ዝሓደሩ ብዝርዝር ዘስምዐኩም ጉዳይ ክኸውን እዩ። ብኻሊእ ወገን ሃገረ ኣውሮፓ ስፓኛ ምስ ኢራን ዘለዋ ዲፕሎማስያዊ ዝምድና ዝያዳ ከም እተትርርን ኣብ ቴህራን ዘሎ ኤምባሲኣ ድማ ኣብዚ ናይ ሎሚ መዓልቲ ከም ዝኽፈትን ብወግዒ ኣፍሊጣ ኣላ። ነዚ ስዒቡ ድማ ወጥሪ ብዝለዓለ ደረጃ ተጋዲዱ ኣሎ። ንውሳነ ስፓኛ ዝነቅፍን ኣሜሪካ ንስፓኛ ብርቱዕ ነቐፌታ ኣቕሪብላ። ነዚ ብዝምልከት ብዝርዝር እትሰምዕዎም ህጹጽ ሓበሬታታት ክህልዉ እዮም። ናይ ዓለም ወጥሪ ኣዝዩ እናተጋደደ ዝመጽእ ዘሎ ሓደሽቲ ሓበሬታታትን ኣብ ነፍሲ ወከፍ ሰዓት እናወጹ እዮም። ናብቲ ዝርዝር ሓበሬታ ክወስደኩም። መጀመርታ ንክልተ ሰሙን ብምኽንያት ተኹሲ ደው ምባል ደው ኢሉ ዝነበረ ኲናት ኣሜሪካን ኢራንን ክጅመር ከም ዝኽእል እዩ ዎል ስትሪት ጆርናል ጸብጸበ። ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ናይ ኣየር መጥቃዕቲ ንምክያድ ምድላዋቶም ይዛዝሙ ከም ዘለዉ ንሰራዊቶም ትእዛዝ ከም ዝሃቡን ጸብጺቡ። ዎል ስትሪት ጆርናል ስሞም ዘይገለጾምን ግና ፕሬዚዳንት ኣሜሪካ ዶናልድ ትራምፕ ቀረባ ዝኾኑ ላዕለዎት ሰበ ስልጣናት ኣሜሪካ ብምጥቃስ ሎሚ ለይቲ ኣብ ዘውጽኦ ጸብጻብ ከም ዘመልክቶ ፕሬዚዳንት ዶናልድ ትራምፕ ኣብ ፓኪስታን ዝነበረ ድርድር ምፍሻሉ ኣዝዮም ከም ዝተናደዱን በዚ ድማ ወታደራዊ ናይ ኣየር መጥቃዕትን እንደገና ኣብ ልዕሊ ኢራን ንምጅማር ነቲ ኩነታት ይሓስብሉ ከም ዘለዉ ንሰራዊቶም ትእዛዝ ሂቦም ይማኸሩ ከም ዘለዉን ተገሊጹ። እቲ ጸብጻብ ከም ዘመልክቶ ፕሬዚዳንት ካብ ምዕጋት ወሽመጥ ባሕሪ ሆርሞዝ ብተወሳኺ ኣብ ዝተወሰኑ ዝተመረጹ ሽቶታት ኢራን ብርቱዕ ወታደራዊ ወፍሪ ብምክያድን ንዝቕጽል ድርድር ተወሳኺ ናይ ምግዳድ ዓቕሚ ኣብ ልዕሊ ኢራን ንምፍጣርን መደብ ከም ዘለዎም ገሊጹ። ምንም እኳ ሙሉእ ብሙሉእ ናይ ቦምብ መጥቃዕቲ ወፍሪ ምጅማር ኣብቲ ከባቢ ክመጽእ ዝኽእል ዘይምርግጋእ ንውሳነ ትራምፕ ዝፍትኖ እንተኾነ፣ እቲ ኣማራጺ ግና ገና ኣብ ጠረጴዛ ከም ዘሎ ተገሊጹ። ናይ ኣሜሪካ ዋይት ሃውስ ቃል ኣፈኛ ኦሊቪያ ዌልስ ነቲ ኩነታት ብምግምጋም ብሓቂ ፕሬዚዳንት ኲናት እንደገና ክጅምርዎ ዶ እዮም ብምባል ንቢቢሲ ንዘቐረበሉ ሕቶ፣ እታ ቃል ኣፈኛ ንቢቢሲ ኣብ ዝሃበቶ መልሲ ፕሬዚዳንት ንናይ ኢራን ምዝማትን ናይ ሆርሙዝ ልዕልና ንምቁጽጻርን መደብ ከም ዘለዎምን ብዛዕባ ዝቕጽል ስጉምትኦምን እዚ እዩ ኢለ ሕጂ መልሲ ክህብ ኣይክእልን ክብላ ኣብቲ ኩነታት ስቕታ ከም ዝመረጻ ንቢቢሲ ነጊረን። ብኻሊእ ወገን ኣብ መንጎ መራሕቲ ኣሜሪካን ሰራዊትን ዝተራእየ ናይ ሓበሬታ ምዝራግ ኣዘራራቢ ኮይኑ ኣሎ። ናይ ኣሜሪካ ማእኸላይ እዝ ምዕጋት ወሽመጥ ሆርሙዝ ኣብ ናይ ሎሚ መዓልቲ ሶኒ ንግሆ ጀሚሩ ኣብ ግብሪ ከም ዝውዕልን ዘፍለጠ ኮይኑ፣ ይኹን እምበር ማእኸላይ እዚ ዘውጽኦ መግለጺ ከም ዘርእዮ ፕሬዚዳንት ትራምፕ ኣብ ዝሃብዎ ቃል ፍልይ ዝበለ እዩ። ጋዜጠኛ ኣልጀዚራ ሃይዲ ጃክስታር ካብ ዋሽንግተን ዲሲ ከም ዘብራህረሀቶ እንተኾይኑ፣ ትራምፕ ናብ ስትሬት ኦፍ ሆርሙዝ ዝኣትዉን ዝወጹን ዝኾኑ መራኽብ ከምኡ እውን ንኢራን ቀረጽ ዘኽፍሉ ኩሎም ከም እትዓግትን ክብሉ፣ ማእኸላይ እዝ ግና ሎሚ ለይቲ ኣብ ዘውጽኦ መግለጺ እቲ ምዕጋት ዝትግበር ናብ ወደባት ኢራንን ኣብ ዝኣትዉን ዝወጹን መራኽብ ጥራይ ከም ዝኾነ ኣፍሊጡ። ናብ ካልኦት ነገራት ዝጓዓዙ ዓለምለኻዊ መራኽብ ናይ ምንቅስቓስ ነጻነት ከም ዝህልዎምን ከምኡ እውን መርከበኛታት ናይ ሬድዮ ቻናል 16 ብምጥቃም ምስ ሓይልታት ኣሜሪካ ክራኸቡ ከም ዘለዎም ኣጠንቂቑ። እዚ ናይ ትራምፕ ሙሉእ ምዕጋት ወይ መስመር ዕጸው ዝብልን ናይ ኣሜሪካ ኣብቲ ከባቢ ዝርከቡ ሰራዊት ኣሜሪካ ምዕጋት ክፋል እዩ ዝብልን ናይ ካልኦት ሃገራት መራኽብን ክንቀሳቐሳ ከም ዝኽእላ ምግላጹ ኣሜሪካ ዓለምለኻዊ ማያትን ናይ ንግዲ መራኽብ ንምዕጋትን ዘለዋ ሕጋዊ ስልጣን ሕቶ ምልክት ብምእታው ናይ ምውዳቕ ክኸውን ከም ዝኽእልን ክኢላታት ካብ ሕጂ ትንተኖም የቕርቡ ኣለዉ። እዚ ከምዚ ኢሉ እናሃለወ ንምፍርራሕ ኣሜሪካ ስዒቡ ካብ ወገን ኢራን ዝስማዕ ዘሎ መልስታት ኣዝዩ ዝመረረን ዘፍርሕን ኮይኑ መፂኡ ኣሎ። ንኢራን ወኪሉ ኣብ ኢስላማባድ ፓኪስታንን ዝነበረ ጉጅለ ልኡኽ ኢራን ዝመርሑ ኣፈ ጉባኤ ፓርላማ መሓመድ ባገር ቃሊባፍ ሕጂ ፕሬዚዳንት ኣሜሪካ ዶናልድ ትራምፕ ኣብ ልዕሊ ኢራን ኲናት ክኸፍቱ ከም ዝኽእሉን ምስማዖምን ወሽመጥ ሆርሞዝ ምዕጻው ኣመልኪቱ ለይቲ ኣብ ዝሃብዎ መግለጺ፣ ኢራን ምፍርራሕ ኣሜሪካ ከም ዘይትንብርከኽን እንደገና እንተተፈቲኑ ተተተኲሱላ ዝያዳ ትምህርቲ ንኣሜሪካ ንምምሃር ድሉት ምዃና ብምባል እዩ ንትራምፕ ብቐጥታ መልእኽቲ ዘመሓላለፈ። እንደገና ናብ ኲናት እንተኣቲኹም ክንዋግኦኩም ኢና፣ ብሎጂክ እንተመጺኹም ብሎጂክ ክነእንግደኩም ኢና። ካብ ናይ 1979 ዓመተ ምህረት ፈረንጂ ኲናት ጀሚሩ ብወታደራዊ፣ ቁጠባውን ፖለቲካውን ጸቕጥታት ፈጺሙ ከም ዘይንብርከኽን ኣብ ዓመታት ብጽኑዕ መርገጽን ኣርኢና ኢና ብምባል ንትራምፕ ብቐጥታ መልእኽቶም ኣመሓላሊፎም። ቃሊባፍ ኣኪሎም ኣብ ዝተዛረቡሉ ኣብ ፓኪስታን ዝነበረ ድርድር ኢራን ናይ 10 ነጥቢ ሰላም ሓሳብን ኣቕሪባ ከም ዝነበረትን ናይ ኣሜሪካ ካብ ወሰን ዝሓለፈ ሕቶ ስምምዕ ከም ዘዐንቀፎን ብምንቃፍ ኣሜሪካ ምስ ኢራን ዘለዋ ናይ 77 ዓመታት ዘይምትእምማንን ዘይምስምዕማዕን ንምፍራስ እምነትን ንምህናጽን ክትጽዕር ከም ዘለዋን ነዘኻኽር ኢና ኢሎም። ቃሊባፍ ኣብ መልእኽቶም ዋይት ሃውስ ቀረባ ዝኾኑ ናይ ነዳዲ መሸጢ ጣብያታት ዋጋ ፎቶ ብምልጣፍ በዚ ሕጂ ዘሎ ናይ ነዳዲ ዋጋ ተሓጎሱ ብምኽንያት ማዕቐብ ዝተባህለ ስጉምቲ ኣብ ቀረባ ግዜ 45 ዶላር ናይ ነዳዲ ዋጋ ክትናፍቑ ኢኹም። ገና ናይ ነዳዲ ዋጋ ካብዚ ንላዕሊ ክኸውን ከሎ ደው ኢልኩም ክትከታተሉ ኢኹም ክብሉ ንኣሜሪካውያን መልእኽቲ ኣመሓላሊፎም። እዚ ከምዚ ኢሉ እናሃለወ ናይ ኢራን ፍርቂ መንግስታዊ ናይ ዜና ትካል ዝኾነ ፋርስ ኒውስ ከም ዘፍለጦ ናይ እስላማዊ ኲናት ኢራን ናብ ወሽመጥ ሆርሞዝ ክቐርብ ዝፍትን ዝኾነ ናይ ኣሜሪካ ወታደራዊ መርከብ ኣብ ልዕሊኡ ከቢድ ዘይድገምን ስጉምቲ ክወስድ ትእዛዝ ከም ዝሃበን ኣብ ልዕሊ ናይ ኣሜሪካ ኲናት መራኽብ ናብ ወሽመጥ ሆርሞዝ ክቐርቡ እንተፈቲኖም ስጉምቲ ከም ዝወስዱ ኢሎም። ሓለቓ ናይ ባሕሪ ሓይሊ ኣድማሬል ሻህራም ኢራን ናይ ትራምፕ ምፍርራሓት ኣሰቃቒ እዮም ክብሉ፣ ሓለቓ ሓይሊ ቄድስ ጀነራል ኣስማኤል ታኣኒ ድማ ከምቲ ካብ ቀይሕ ባሕሪ ዝተሰጎጉ ኣሜሪካን እስራኤልን ካብዚ ዞባ ብዘይ ዝኾነ ትርፊ ተሰጒጎምን ኣብ ቅድሚ ዓለም ክዋረዱን ክንገብሮም ኢና ክብሉ ዘትዮም። እዚ ከምዚ ኢሉ እናሃለወ ቀዳማይ ሚኒስተር ፓኪስታን ዝነበረን ተንታኒ ጸጥታ ዝኾነ ማሺድ ሁሴን ሰይድን ከም ዝተዛረቦ ንኣልጀዚራ ኢራን ንወሽመጥ ሆርሞዝ ሙሉእ ብሙሉእ ካብ ምዕጻው ኣብ ክንዲ ልክዕ ከም ጎደና ኣውራጂ ናይ ክፍሊት ቦታ ከም ትቆጻጸር ዘላ እዩ ኢሉ። እቲ ክፍሊት ብዶላር ዘይኮነስ ብናይ ቻይና ገንዘብ ፔትሮ ዩዌንን ክኸውን ትሓትት ዘላ ብምባል ገሊጹ። ፕሮፌሰር ዩኒቨርሲቲ ኢራን ዞህራም ካራዝሚ ብወገኖም እቲ ማዕቐብ ናይ ዓለም ኢንዱስትሪታት ክፈርስን ከም ዝኽእልን ገሊጾም። ኢራን ከም ቻይናን ፓኪስታን ኢራቅን ዝኣመሰላ መሓዙታ ንጸላእታ ድማ ፈልያ ከም እተተኣናግድን ነዊሕ ኲናት ድልውቲ ምዃናን ገሊጻ። እዚ ከምዚ ኢሉ እናሃለወ ፕሬዚዳንት ዶናልድ ትራምፕ ኢራን ንወሽመጥ ሆርሞዝ ሙሉእ ብሙሉእ ክትዓጽዎ ወይ ናይ ምዕጻው ማዕቐብ ክትእውጅ ከላ ድሕሪኡ ዝሓሰብዎ ከቢድ ናይ ንግዲ ስልቲ ከም ዘለዎም ተንተንቲ ካብ ሕጂ ይዛረቡ ኣለዉ። ፕሬዚዳንት ዶናልድ ትራምፕ ካብ ባዶ ተላዒሎም ኣይኮነን ሰራዊተይ ንወሽመጥ ሆርሞዝ ክዓጽዎ ኣዚዘዮም ኣለኹ ዝበሉ። ብምዕጻው ወሽመጥ ሆርሞዝ ዝተጎድኣ ሃገራት ብፍላይ ቻይና ነዳዲ ካብ ኣሜሪካ ክትገዝእ ዕድመ ቀሪብላ። እዚ ድማ ኣሜሪካ ነዳዲ ሸያጢት ብምግባር ንኹለን ሃገራት እንደገና ኣብ ኣሜሪካ ጽግዕተኛ ንክኾና ናይ ምግባር ብርቱዕ ስልቲ ትራምፕ ከም ዝሓለሙ ተገሊጹ። ቻይና መራኽባ ናባና ክትልእኽ ትኽእል እያ፣ ነዳዲ ንምግዛእ ንቻይና ሕቶ ኣቕሪበላ ኣለኹ ክብሉ ፕሬዚዳንት ትራምፕ ንፎክስ ኒውስ ተዛሪቦም። ይኹን እምበር ናይ ክልቲኤን ሓቀኛ መረጋገጺ ከም ዘርእዮ እዚ ሓሳብ ትራምፕ ብተግባር ዝካየድ ኣይኮነን ኢሎም። ኣሜሪካ ምንም እኳ ዓባይ ነዳዲ ልኢኻ እንተኾነት ኣብ መዓልቲ ካብ 3.5 ክሳብ 4.5 ሚልዮን በርሚል ትልእኽ እንተኾነት ኣብ ወሽመጥ ሆርሞዝ ዝሓልፍ ግና 20 ፐርሰንት ናይ ዓለም ነዳዲ ምቕራብ እዩ። ፈጺማ ክትትክእ ኣይትኽእልን እያ ብምባል ገሊጾም። ብተወሳኺ ኣሜሪካ ትልእኾ ቀሊል ዓይነት ነዳዲ ብምዃኑ ንኹሉ ሃገራት መጻረዪ ዘይተስማዕምዓ እያ ኢሎም። ኣህጉራዊ ገንዘብ ትካል IMF እዚ ኲናት ኢራን ኣብ ልዕሊ ኣሜሪካ ናይ ዋጋ ንፍሒትን ከቢድ ቀሊልን ዘይበሃልን ዘይተዓጻጸፍ ጽልዋን ከም ዘሕደረን ካብ ሕጂ ይዛረቡ ኣለዉ። ናይ ሃገር ወሽመጥ ዓረብ ንመርገጺ ኣሜሪካ ኣይድግፍዎን። ጋዜጠኛ ኣልጀዚራ ዛይን ባስራዊ ካብ ዱባይ ከም ጸብጸቦ መራሕቲ ሃገራት ወሽመጥ ወጥሪ ዘጋድድ ዝኾነ ስጉምቲ ኣሜሪካ ኣየድልን ኣይድግፍን፣ እዚ ድማ ብግልጺ ንፕሬዚዳንት ዶናልድ ትራምፕ የፍልጥዎ ኣለዉ ኢሉ። ቀዳማይ ሚኒስትር ኣውስትራልያ ኣንቶኒ ኣልባኔዝ ብዛዕባ እዚ ማዕቐብ ካብ ኣሜሪካ ዝኾነ ናይ ምትሕብባር ሕቶ ከም ዘይቀረበሎምን ኣሜሪካ ውሳነኣ ብበይና ከም ዘሕለፈቶን ገሊጹ። ዩናይትድ ኪንግደም ብወገና ናይ ንግዲ መራኽብ ጸጥታ ንምውሓስን ምስ ፈረንሳይ ካልኦት ሃገራትን ሰፊሕ ክዳን ንምፍጣር ትጽዕር ኣላ እምበር ፕሬዚዳንት ዶናልድ ትራምፕ ኣብ ዘቕረብዎ ሕቶ ዩናይትድ ኪንግደም ፈጺማ ከም ዘይትኣቱን ወሽመጥ ሆርሞዝ ብሓይልታት ኣሜሪካ ምዕጻው ፈጺሙ ተቐባልነት ከም ዘይብሉን ገሊጻ። እዚ ከምዚ ኢሉ እናሃለወ ኣብ ፖለቲካውን ወታደራውን መዳይ ዘሎ ወጥሪ ዘይኮነ ቴክኖሎጂ ናይ ኲናት ኣጽዋር ኮይኑ ኣገልጊሉ ኣሎ። ሃንዳላ ዝተባህለ ናይ ሳይበር መጥቃዕቲ ጉጅለ ኣብ ልዕሊ ሕቡራት ዓረብ ኤምሬትስ ወሰንቲ ትሕተ ቅርጻዊ ትካላትን ኣዝዩ ዕዉትን ኣዕናውን ናይ ሳይበር መጥቃዕቲ ከም ዝፈጸመ ሎሚ ለይቲ ብወግዒ ኣፍሊጡ ኣሎ። እቲ ጉጅለ ሎሚ ለይቲ ኣብ ዘውጽኦ መግለጺ፣ እዚ መጥቃዕቲ መራሕቲ ኣሜሪካ ዝፈጸምዎ ግልጺ ክሕደትን ዝተዋህበ ግብረ መልሲ እዩ ብምባል ገሊጹ። እዚ ዘውረድናዮ ናይ ሓበሬታ ንምጥፋእ ንሕቡራት ዓረብ ኤምሬት ብርቱዕ ዝጎድእ እዩ ክብሉ እዩ እቲ ጉጅለ ካብ ፕረስ ቲቪ ገጹ ኣብ ዘውጽኦ መግለጺ ኣፍሊጡ። እቲ መጠን መጥቃዕቲ ኣዝዩ ዘሰንብድ እዩ ብምባል ዝገለጸ ፕረስ ቲቪ ኢራን፣ እቶም መጥቃዕቲ ዝፈጸሙ 6 ፔታባይት ዝኾኑ መጠን ዘለዎም ዳታ ሙሉእ ብሙሉእ ዘይምለስን መንገዲ ካብ ኣሜሪካ መንጢሎም ከም ዘዕነውዎ፣ ከምኡ እውን 149 ቴራባይትን ዝግመትን ምስጢራዊ ውሽጣውን ሓበሬታታት ካብ ሰለስተ ቀንዲ ትካላትን ዱባይን ከም ዝሰረቑ ገሊጹ። እዚኣቶም ድማ ባይቶ ፍርዲ ዱባይ፣ በዓል ስልጣናት መሬት ዱባይን በዓል ስልጣናት መንገዲ ትራንስፖርትን ዱባይን እዮም። እዘን ትካላት ናይ ዱባይ ቁጠባ ሕግን ትሕተ ቅርጽታትን ዓንዲ ሕቖ ብምዃን እቲ መጥቃዕትን ናይ ከተማ ስሩዕ ምንቅስቓስ ብብርቱዕ ከም ዘናወጾ ገሊጹ። ክቡራት ተኸታተልትና፣ ሎሚ ዘደለናዮም ኣርእስተ ጉዳያት ኣብዚ ዛዚምና ኣለና። ላይክ፣ ሼር፣ ኮመንት ምግባር ንቻናልና ዘለኩም ደገፍ ብምግላጽ ከም ዘይትርስዑ እናበልና ብኻልኦት ተመሳሳሊ ሓበሬታ ክሳብ ንራኸብ ሰላም።